راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو أمانيل جرماية أبزز اللخمو سلامتنا يبتحكم كبرات سماعتي راديو إيرنا نايلومي سولوس سالسا سنة فنونا يفلمالو أبزي كتيل زلو حدا ساعت شام ناي كفال زانتا كابل كيت رواندا نايز دحنت منسي إما كلن 30 عامتات بهنكوتا استتصبيت تعود بريمير ليج تنبلت ليفربول زي شفنه سفيح مدب سبورتن كانت تغللينا مكتالكم بخبر نعدم ايرلاند اب ኢትዮጵያ ዝርከቡ 150 ኤርትራውያን ከተጣይስያ ሱዳን ኣብ ሊብያ ብዝካየድ ዘሎ ውግእ ንምስታፍ ዝተበገስዮም ዝበለቶም 122 ዜጋታት ኣሲራ ማላዊ ኮሮና ቫይረስ ከዓገታ ብዝካየደቶ ምርጫ ሓድሽ ፕሬዝዳንት ናብ ስልጣን ደይቡ راديو إيرنا زينب زرزر ايرلاند ابزي زغصل 2 ዓመታት ዜጋታት ኤርትራ ዝርከብዎም ልዕሊ 3000 ስደተኛታት ናይ ምጥያስ መስርሕ ክጅምር ምዃና አይሪሽ ታይምስ ገሊጹ እቲ ማዕከን ዜናን ሰበስልጣን ኢሚግሬሽን ብምጥቃስ ኣብ ዘቕረቡ ሓበሬታ ብሰንኪ ለበዳ ኮሮና ቫይረስ ተሰናኺሉ ጸንሐ መስርሕ ምጥያስ ስደተኛታት ክቕጽል ምዃኑ ኣዘኻኺሩ መንግስቲ አይርላንድ ዝበዝሑ ዜጋታት ሶርያ ናይ ምጥያስ መስርሕ ክሕዝን ከሎ ኣብ ኢትዮጵያ ዝርከቡ 150 ኤርትራውያን እውን ኣብዚ መደብ እዚ ከኣትዉ ምዃኖም ኣፍሊጡ ኣብ ኢትዮጵያ ናብ ዝተፈላለዩ ሃገራት ምጥያስ ዝጽበይ ዘለው ኣማይት ኤርትራውያን ሓተት ተዕቕባ ብሰንኪ ለበዳ ኮሮና ቫይረስ ጉዳዮም ተደናጉዩ ይርከብ መንግስቲ ሱዳን ኣብ ሊብያ ዝካየድ ዘለው ውግእ ንምስታፍ ተበገስዮም ዝበሎም 122 ዜጋታቱ ከም ዝኣሰረ ኣገልግሎት ዜና እታ ሃገር ሱና ኣፍሊጡ ኣብ ሳልስት እዚ ካብ ዝተታሕዙ ሰባት እቶም 8 ትሕቲ ዕድመ ቆልዑ ምዃኖም ኣፈኛ ፍሉይ ሓይሊ ሱዳን ብርጋደር ጀማል ጁማ ሓቢሩ መንግስታዊ ማዕከን ዜና ነዚ ሓበሬታ ዝርግሕ ዘሎ ድሕርቲ ሚኒስተር ጉዳያት ወፃኢ ሱዳን ኣስማ ዓብደላ ሱዳን ኣብ ሊብያ ኢዳ ከም ዘእተወት ዝሃበቶ መግለጺ እዩ መንግስቲ ሱዳን ነቲ ብጀነራል ሓፍታር ዝምራሕ ሓይሊ ከም ዝድግፍን ብመንገዲ ሕቡራት ኢማራት ዓረብ ዝዓጠቑ ሱዳናውያን ዕሱባት ናብ ሊብያ ይዋፈሩ ምህላዎምን ዝተፈላለዩ ወገናት ይወቕሱ ካብ ሱዳን ከይወፃና መንግስቲ ለበዳ ኮሮና ቫይረስ ንምክታብ ዝብል ኣብ ከተማ ካርቱምን ከባቢያን ዝኣወጆ ሰዓታት እቶኦቶ ነተወሳኺ ሓደ ሰሙን ኣናዊሕዎ እቲ መንግስቲ ኣብ ከተማ ካርቱም ጽኑዕ ሓለዋ የካይድ ከም ዘሎ ዘመልከቱ ዝተፈላለዩ ምንጭታት ዜና እቲ ሰዓታት እቶኦቶ ካብ ናይ ጥዕና ህጹጽ እዋን ሓሊፉ ፖለቲካዊ መልክዕ ዝሓዘ ከም ዝመስል ኣሚቶም ኢትዮጵያ ትርከበን ሃገራት ብጉልባብ ኮሮና ቫይረስ ምርጫ ናይ ምስራስ ጉምታት ክወስዳን ከለዋ ከም ማልን ቡሩንድን ዝኣመሰላ ግና በንጻሩ ስሩዕ ምርጫታት ከተኣናግዳ ክኢለን ማላዊ ብወገና ብዘካየደቶ ሃገራዊ ምርጫ ኣብዚ ሳልስት እዚ ሓድሽ መራሒ ናብ ስልጣን ክዲብ ክኢልሎ ኮሚሽን ምርጫት ሃገር ኣብ ዝሓበሮ ውፅኢት ድምፂ ህዝቢ ላዛሩስ ቻኩራ 58.5 ብምርካብ ድሕሪ ምዕዋቱ ሓድሽ መራሕቲ ሃገር ኮይኑ ቃለ መሓላ ፈጺሙ ንማላዊ ካብ 2014 ኣትሒዙ ክመርሓ ጸንሐ ወዲ 79 ዓመት ኣርቱር ፒተር ሙታሪክ ስዕረቱ ብምቕባል ኣብ ምርጫ ተዓዊቱ ናብ ስልጣን ንዝመፀ ላዛሩስ ቻኩራ ናይ እንቋዕ ሓጎሰካ መልእኽቲ ሰዲድሉ ፕሬዝደንት ነበር ሙታሪካ ዝተዓወተሉ ኣብ ዝሓለፈ ዓመት ኣብ ዝተኻየደ ምርጫ ርትዓዊ ኣይነበረን ብዝብል ላዕለዋይ ቤት ፍርዲ ሃገር ድሕሪ ምስራዝዩ ኣብዚ ዓመት እዚ ዳግማይ ተኻይዱ ኣብ ደቡባዊ ዞባ ኣፍሪቃ ትርከብ ማላዊ ከቢድ ቁጠባዊ ብድሆታት ዘለዋ ሃገር ኮይና በዲሞክራሲያዊ ኣገባብ ኣብ መስርሕ ምስጋር ስልጣን ካብ ዝዕወታት ዘለዋ ሃገራት ናይ ዛሃጉር ምዃና እትጥቀስ ከብራት ሰማዕትና ዜና ተፈጺሙሎ ወይኒ ስሌማን ሻሙናይ ክፋል ዛንታ ካብ ህልቂት ሩዋንዳ ናይ ዝደሓነት መንእሰይ ኢማኩሊ ከተረኸልናያ ምከታልኩም ክትቀጽሉ ደጊምና ንዕድም ኢማኩሊ ናይ ግዳያት ግዳይ ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኤወን ተርጓሚ መምህር ፍቅሪ ኣያ
معرف شمونته فانوا أتم كل التعرخ داماسن حوي وجيو نويح كي قبري مع توندا باستر تخحكحي دمتي ناي ممر نزيما سمعكو نزيما حدي كم ناي كالاي درجة ممهران ناي فيانيو نباستر مرنز دلي متيو بنصرك سمع زي كالكو زررب دحر مكيادوم اتمعصو تعزوي بدحريت مسوت اقوا اب تحت قرب ناي باستر مرنزي كوفيل رخبكو بتحساس برهان ونن تخوني اتبقصو زنبرك انزا كنبب يخيل نبره كم زفرح قول عايز مسل انت يهم كقبرنا يقتلنا دو مسلكي حتى تني مجمريا أما عصو دمتو مسمعكو تسفازه بان سبرخيبه إليه تتصناني عنيري انت رأخوغن زياداي تسفانو وزدليو خوين رخكو كم تزعللني بعلت بيتو ندقوم حيزانا بصدرقاك تبتصح مسكدتيو إذا أقرقرت لعيلو حلواتهم كفلت قلو زخل من قدد ماي نبران بتتفت يروز نبرا زي تأماما كونتات أب كبيت صغي نبرا كاب قد ما عيني كالقصوم زي كالتنك أسا أستمسلتات أب قد ما يكجل يبلون له بلاني بعلت بيتين دقين النا تحردو يرأيني أنا خاول حنت خقبر زي كال كم زمس لأنه مويتهم يوم قلت لا زكالني كتصنانعو فتنكو يقداس كندي كزي نبعلي نقرات كم حيشو اليوم ولا يم حيشون كيف لتكو نخالقوت كم حيشو من نابلكو ختصنانع عمي استنفسمو أبي يزخدو كل سب جزو ما حيزلو قالي أمك أم ساري اللو كساب زقط لدوز بلابز تصنح دحريو نفس درخات خيد بلكو قال مورال انت قبره بمبال رؤسنا نقنقي أبزي تصنحني كالي زخدو بوتا خايب اللي ينزاقوالي تحنبل كتصلي الكايكن يعني اللي ما كلي تسنابيتوني نابتي باستر مورنزي صبيو زنبر بوتا نابتي ناي قدميت شنخ ناي تزاري باخده باستر مورنزي ننزيما ابو تصنح كم زي كل حبيرو كخون اللو مخنياتو نابتو مع تصقصو مسملكتلو بزي زخون الزربا سلاحيلو وجي خيدو دحيرة 5 سمعكو ومسكيناي ممهر نزيما أستاد فرق كيلومتر عبيلو مسكري قراري تصوم قتيلو مو دحر 3 ساعات باستر مورنزي توسختي حمشت عليه تبسي زخونه أوال دامتيو نابتا أنا زنبركو مدك أسئتون مسكولاتن ترائينا نفالت أكوان تخونا كاباتن بقرباز فلت أساي نبرتن باستر شبربت النابلي قلطف دمص خايت كبرا قلطف النابلن دمصو تحيتون يزارب سلازنبري بزح يسمعني نيرو أبز صنح دمص خايت كبرا إلونا مع صنايت مدق أسعتي وخدي شدش توالد توتسي أب حدا جزا فيت نفيت إنا تتأمامتنا كوفيلنا نبرنا انبزا كم فرحنا استلعلي كنسارب كونين حدنا سلام تخن الله وتأيكالنا بزح ليلين نبرنا حدا زرخبنا نطبق نيرو كلنا نهدن نيرنا نابنا بلوخ أيبلنا أبدكي بنتصور انتايا قاتمالوكو حبريتان تزي نبرنا كاب كونتات ناي باسترقن نقرات كاب زنبرو كم زبقاسينا كنقمقم كيلنا هندبت أب أفدقت جزا زقات أمي برتو دمتاوياتن فتيتا ناي دمن تصغرنا تطو كم زبل كبرو سعيبو خا اتخد سمعو زسقد جرحت هتسمعنا قتلهم كلهم إنا بلو يجرح نبرو
ብዙሕ ዋጭዋጭታን ናይ ሩድኡና ብኽያትን ምስኡ ድማ ቅተሎም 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 ዝብል ድምፂ ቀጸለ ራዕዳ ኣተወና መብዛሕትአን እተን ኣዋልድ ኣብ ትሕቲ ዓራት ኣተዋ መሬት ዘንቀጥቅጥ ዘሎ መሰለኒ እቲ ሓቂ ግን ኣነ ፈጥፈጥ ዝብል ነይረ ኣዒንተይ መሕብኢ ዝኾነን ቦታ ክቓንያ ድሕሪ ምጽናሕ ኣብቲ ናሕሲ ናይቲ ገዛ ንእሽቶ ኸፋት ረኣኹ ኣብቲ ላዕሊ ክንሕባእ ንኽእል ኢና በልክዋ ነታ ብጥቓይ ዝነበረት ቀሲለ ሰድያ ስሒበ ኸኣ ሓኺረ ናብቲ ቦሎፎን ኣትየ ነታ ጓል ስሒበ ሰቐልክዋ ኣብኡ ኾንና ኸኣ መምጻእ ናይቲ ፓስተር ክንጽበ ጀመርና እቲ ቦሎፎን ምስቲ ዚንጎ ልግቡ ምዃኑ ኣካላትና ብርሃፅ ተሓዋዊስ እዩ ኣየር እውን ብግቡእ ክንረክብ ተጸገምና ድሕሪ ከባቢ 2 ሰዓት ተመሊሱ ምስኣነና ኣበይ ኣቢለን ይኾን ኢሉ ዝኸውን ርእሱን ሓኺኺ ቀባሕባሕ በለ ኦ ጎይታይ ናቢድ ኣቢለን ዚአን ኣብዚ ደይኮን ክንገዲፈየን በለ ኣዝየ ርዒደ እንተዘይነብር እቲ ኩነታቱ ኣዝዩ መስሓቂ ነይሩ ካብቲ ዝነበርኩ ቅልቅል ኢለ ኣብ ዘለና በልክዎ ፓስተር ርእሱና ነቕነቐ ዝነግረክን ነገር ኣሎ ንዕነ ውረዳ በለና እቲ ብገጹ ዝነበረ ውጥረት ገና ይዘለቐሉን ኩልኽን ፈሪሕክን ከም ዘለኽን ንፈልጥ ሓቅኽን ከኢኽን ዘፍሪ እዩ በለና ነገራት ካብ ቁፅፅርና ወፃኦም ዝኸዱ ዘሎ ገዛ ገዛ እናኣተው እዮም ሰብ ዝቆትሉ ዘሎ ሎሚ መዓልቲ ገዛ ይመጹ ኣብ ዝኾነ ግዜ ግን መምጾም ዘይተረፍ እዩ ሓቂ ንምዝራብ ንዓኽን ከመይ ከም ዝገብረክን ክሳብ ሕጂ ይወሰንኩም ዘለኹ ወሰኸ ስግኣትና ዘስተውዓለሉ እንክመስል ኣጆኽን ኣይትጨነቓ ኣሕሊፈ ክህበክን እየ ማለት ኣይኮነ ኣረጋገጸልና ግንፅን ኢልከን ስምዓኒ ጽባሕ ንግሆ ዝኾነ ሰብ ቅድመ ምትንስኡ ተንሲእክን ክሳብ ዝቕትለት ደው ዝብል ናብቲ ጸንሓሉ ክፍሊ ክወስደክን ንስድራ ቤተይ ከዓ ኩልኽን ደገ ከም ዝሰደድክኹን ክሕብሮም ምኽንያቱ ተራገርህኛ ወረ ንኹልና ክኸስትረና ኽእል ከምዛ ዓይነት ምፍሳስ ደም ቅድሚ ሕጂ ርየ ነይረ ሓንሳብ እቲ እኩይ መንፈስ ምሰን ጸላለወ ወላ ንሓደ ሰብ ክትኣምን ኣይትኽእልን ኢኻ ወላ ንውልድካ ዝኾነ ሰብ እንተረኺቡክን ኣኸለ ክኽስትርኹን እዮም ኣነ ብደምክን ክሕተት ኣይደለኒ ጸኒሑ ናባይ ብምቕራብ ንውሽጠይ ከም ካራ ዝቆራርጽ ዘረባ ተዛረበኒ ሓውኽን ዓርኩን ኣብ ዝኽሕዞም ኣይከልኒ ወፂኦም ባዕሎም ኣብ ገለ ክሕብኡ ኣለዎም ኣወዳት ክትሓብእ ኣዝዩ ሓደገኛ እዩ ብዘይክኡ እንተናዋልድ እምብዛ በዚሕክን ኣለኻ ደፊሩ ኣብ ዓይነይ ክጥምተኒ ከኣለን ኣብታ ሰዓት እቲኣ ንኣጎስቲንን ቪያንን ንደገም ውፅኦም ማለት ንቐተልቲ ኣሕሊፍካ መሃቦም ማለት ምዃኑ ክልቴና ኣዳዕዲና ንፈልጥ ኢና በጃኻ ፓስተር ምሮንዚ በጃኻ ኣሕሊፍካ ይትሃቦም መመልከቲቶ ኢዱ ኣብ ከንፈሩም ቢሩ ናይ ስቕበሊ ምልክት ግበረለይ ግድን ክኸድዮም ኢማ ኩሊ ምሸት ክወስደክ ምስ መጻእኩ ንደገ ገጽ ክፋንው እያ ዝኾነ ሰብ ከይርኤካ ትጠንቀቒ ንፓስተር ምሮንዚ ብልበይ ረገምክዎ ከመይ ኢሉ ሕልኑ ይገብረሉ ነዞም ክልተ ወዳት ናብ ቀተልቲ ኣሕሊፉን ሃበኸ ንዓና ስለ ዘደሓነና ንነብሱ ጻድቕ ክሓስባ ድዩ
ፓስተር ሙሩንዚ ህይወትና እናድሐነ ኣቃሊለ ክሪኦ ይደለኹን ግን ከዓ ነቲ ዝመጸለይ ዝነበረ ሓሳባት ጠጠው ከብሎ ይከኣልኩን ወረ ዝበኣሰ ጠርጠርኩ ኣብ ታሪኽ ኣብ ካልእ ተመሳሳሊ ናይ ቀትለት ዕንደራታት ገለገሌ ዓሌት ውቱ ዝኾኑ ሰብኡት ነቶም ተባዕትዮ እናሰጎጉ ደቂ ኣንስትዮ ጥራይ የድሕኑ ከም ዝነበሩ ይዝንተዩ ከምኡ መግበሪኦም ምኽንያት ኣንስቲ ዓሌት ቱትሲ ምልኩዓት ስለ ዝኾና ነቶም ሰብኡተን ክኾኑ ዝነበሮምን ደምሲሶም ካብኣተን ንኽወልዱ ዝገብርዎ ዝነበረ ሽርሕዩ ኣብ ካልእ ኣጋጣሚታት ድማ ደቂ ኣንስትዮ ቱትሲ ብጭካነይ ተሓዛን ነይረንን ንፓስተር ሙሩንዚ እውን ከምኡ ዓይነት ሕቡዕ ዕላማ ከይህልዎ ጠርጠርክዎ ሽዑ ምሸት ክድቅስ እኳ እንተፈተንኩ ኣዕንተይ ሰላም መባል ኣብያኒ ዘይደቅስ ነጊሮም ድቅስ ይሓድሩ ድዩ ዝበሃል እንታይ ከጋጥሚው ከይፈለጥካ ክድቅስ ዝከኣል ኣይነበረን ዓይነይ ዕምት ከብል ኣብ ዝፍትነሉ ቪያንን ኣጎስቲንን ናብቶም ሰብ ክቆትሉ ገዞምኦም ናብ ዝናብትን እናወዛወዙ ዝጭድሩ ዝነበሩ ዕብዳት ኣትዮም ክቆተሉ ይረኣየኒ ኣስዮም ንኣሽትዮም ቪያኒ 20 ኣጎስቲን ድማ 18 ዓመቶም ከመይለ ነዚኦም በይኖም ክወፁ ዝሓድጎም ከዲዕዮም ማለት ደይኮነን ምስኦም ክወፅእ ኣለኒ ኢለ ወሰንኩ ፀኒሐ ከዓ ዝኾነ መጥቃዕትን ተጋጢሙ መሊሰ ከደናጉዮም እንተዘይኮይነ እንታይ ክከላኸለሎም ይኽእል ምሕልፎ ምስኦም ጓል እንተልያ ዝያዳ ተጠመቲ ክገብሮም እዩ ስለዝስ ተለኻኺምና መጥፋእናዩ ብምባል ሓሳባተይ ቀየርኩ መሊሱ ከዓ ዳማሰን ሓወይ ክኸይድ እንከሎ ዝበሎ ዘረባ ኣብ እሳነይ ደወለ ዝመፀን ተመፀ ካብ ዝገዛ ኸይትወፂ ቀሲሌ ኩርምሪም በልኩ ምስቲ ዝነበረ ፀጥታ ከዓ እተን ምሳይ ዝነበራ ሰምዓኒ ኣይትጨነቒ ሓዊ ክቆልዓ ኣይኮነን እኹል ሰብኣዩ በለትኒ ተረስ ሓንቲ ካብተን ምሳይ ተሓቢአን ዝነበራ ንኸባቢ ሰዓት ክዕለብጥ እንከለኹ ትዕዘበኒ ፀኒሐያ ዝገብርዎ ዝፈልጡ ኣወዳት እዮም ንስኺ ምስኦም እንተኸይድኪ ኣዱቦ ናይቶም ዓመፅቲ ክትስሕቢ ትኽእል ኢኺ ምኻድ ዘይተረፍቲ ኮይኑስ በይኖም እንተኸዱ እዩ ዝሓይሽ እመነኒ ኣነ ወዳት ደቀ ኣለውኒ ከምዚ ዝብለክ ዘለኹ እንተገበርኪ ዝሓሸ በለትኒ ሓቃ ክትከውን ከም እትኽእል ተረዳእኒ ግን ከዓ ጭንቀተይ ከጉድለለይ ኣይከኣለን ቪያን እንተወፂኡ ምናልባት ወላ ሓደ ካብ ቤተሰበይ ዘይሪእሉ ኩነታት ክፍጠር ይኽእል ኢለ ሓሰብኩ 2 ሰዓታት ቅድሚ ውጉሑ ፓስተር ሙሩንዚ ቀሲሉ ኣትዩ ብትሑት ድምፂ ያተሳእና ተንስኣ ናይድ ቀልጥፋ ናባይ ጠሚቱ ድማ ንሓዊ ከተሰናቢትኪ ቅልጥፍ ኢልክ ተመለስና በለኒ ንቪያንን ኣጎስቲንን ከተንስኦም ናብ መደቀሲ ክፍሊ ኸድኩ ኣብ ህይወተይ ካብ ዝገበርክዎም ነገራት እቲ ዝኸበደይ ነይሩ ንብዓተይ ከም ዝናባ ዝነብክዎ እቲ ብገፀይ ዝነበረ ናይ ጓህን ፍርሕን ቃንዛ በዓል ቪያኒ ከይሪእዎ ፀልማት ስለ ዝጎልበቦ ንኣምላኽ መስገንክዎ ንቪያኒ ቀስጌሬ ሕቁኡ ተንኪፈ ተሳእክዎ እቲ ብድምፀይ ዝነበረ ለውጢ ከየስተብህለሉ ድማ ድምፀይ እናተቆፃፀርኩ ይዛረብ ነበርኩ ተንስኡ ወኪሑ ፓስተር ሙሩንዚ ኩለና ኣብዚ ክንከውን ኣይንኽእልን ኢና ይብል ኣሎ ነቶም ኣወዳት ኪዱ በልዮም ኢሉኒ ኣይትጨነቁ ነቦ ይረኸምዎ እሞ ንሱ እንታይ ክትገብርኩም እትኽእሉ ክሕብረኩም እዩ ንነብሰይ ከምዚ ድርባይ ቅርሰስ ትቆፀርክዋ ኣብ ልበይ ብርቱዕ ቃንዛ ተሰማዕኒ ቪያንን ኣጎስቲንን ካብ ዓራት ነቂሮም በመተንሳእ እንታይ ኢማ ኩሊ ናበይ ክንከይድ ንዳማሰን ሓዲግና ናብ ወላ ሓደይ ክንከይድን ኢና ብድሕሪና እንታይ ከም ዘጋጥሞ እንታይ ንፈልጥ በለኒ ቪያኒ ሓወይ ኣዒንቱ እናደረዘ ቃላቱ ልበይ ተንከፉኒ
ንዕኡ ናብ ሓደጋ እናሰደድክዎስ ብዛዕባ ድሕነት ናይ ዳማሰን ይሓስብ ነይሩ። ነፍሰይ ከምዚ ኣደን ውላዳ ናብ ትኹላት ድርቢ ዘላ ኮይና ተሰምዐትኒ። ዳማሰን ሓንቲ ይከውኒ በልክዎ ድምፀይ ከይቀያየር እናሓለኹ ኣብ ውሕስ ቦታ እዩ ዘሎ። ንዕና ይከፋንኩም። ንኽልቲኦም ናብ ማዕጾ ገጸይ ኣፋንኽዎም። ንቪያኒ ናይ ዘለና ሓቂፌ ደጋጊመ ሰዓምክዎ። ኣቹኻ ቪያና ሓወይ ክንራኸብ ኢና ድማ በልክዎ። ካብ ማዕጾ ወፂኦም ድሕሪ መኻዶም ኣብቲ ጸልማት ተዋሕጡ። يقتل أزي تكتاتل وزلهم كاب كتما باريس بغطاز فنو دمتي راديو رنايو ليفربول دحري 30 عامات تاريخاዊ ዓወት ተጎናጺፋላ ብዛዕባ እዚ ዝተዳለወ ሰፊሕ መደብ ስፖርት ኣሎና ቀድሚኡ ግና ንምዝኸር ቀንዲ ነጥብታት ዜና ከስማዓኩም። ኣየርላንድ ኣብዚ ዝቕጽል 2 ዓመታት ዜጋታት ኤርትራ ዝርከብዎም ልዕሊ 3000 ስደተኛታት ናይ ምጥያስ መስርሕ ክጅምር ምዃና አይሪሽ ታይምስ ገሊጹ። መንግስቲ ኣየርላንድ ዝበዝሑ ዜጋታት ሶርያ ናይ ምጥያስ መስርሕ ክሕዝ እንከሎ ኣብ ኢትዮጵያ ዝርከቡ 150 ኤርትራውያን እውን ኣብዚ መደብ እዚ ከኣትዉ ምዃኖም ኣፍሊጡ። ኣብ ኢትዮጵያ ናብ ዝተፈላለዩ ሃገራት ምጥያስ ዝጽበዩ ዘለው ኣማይቲ ኤርትራውያን ሓተት ትዕቕባ ብሰንኪ ለበዳ ኮሮና ቫይረስ ጉዳዮም ተደናጊዩ ይርከብ። መንግስቲ ሱዳን ኣብ ሊብያ ዝካየድ ዘሎ ውግእ ንምስታፍ ዝተበገሱ ዕሱባት እዮም ዝበሎም 122 ዜጋታቱ ከም ዝኣሰረ ኣገልግሎት ዜናት ሃገር ኣፍሊጡ። ኣብዚ ሳልስተ እዚ ካብ ዝተታሕዙ ሰባት እቶም 8 ትሕቲ ዕድመ ቆልዑ ምዃኖም ኣፈኛ ፍሉይ ሓይሊ ሱዳን ብርጋደር ጀማል ጁማ ሓቢሩ። መንግስቲ ሱዳን ነቲ ብጀነራል ሓፍታር ዝምራሕ ሓይሊ ከም ዝድግፍን ብመንገዲ ሕቡራት ኢማራት ዓረብ ዝዓጠቑ ሱዳናውያን ዕሱባት ድማ ናብ ሊብያ ይዋፈሩ ምህላዎምን ዝተፈላለዩ ወገናት ይወቕሱ። ኢትዮጵያ ትርከበን ሃገራት ብጉልባብ ኮሮና ቫይረስ ምርጫ ናይ ምስራዝ ስጉምታት ክወስዳን ከለዋ ከም ማልን ቡሩንድን ዝኣመሰላ በንጻሩ ስሩዕ ምርጫታት ከተኣናግዳ ክኢለን። ማላዊ ብወገና ብዘካየደቶ ሃገራዊ ምርጫ ኣብዚ ሳልስተ እዚ ሓድሽ መራሒ ናብ ስልጣን ክድይብ ክኢሉሎ። ኮሚሽን ምርጫት ሃገር ኣብ ዝሓበሮ ውፅኢት ድምፂ ህዝቢ ላዛሩስ ቻኩራ 58.5% ብምርካብ ድሕሪ ምዕዋቱ ሓድሽ መራሕቲ ሃገር ኮይኑ ቃለ መሓላ ፈጺሙ። እዚ ድምፂ ሬድዮ ኤረና እዩ። ሰላም ዝኸበርኩም ተኸታተልቲ መደብና ኣብ ናይ ሎሚ 30 ሰነ 2020 ፈነወና ኣብ ዝሓለፈ መዓልታት ንዝተመዝገበ ታሪኻዊ ዓወት ዓባይ እንግሊዛዊት ክለብ ሊቨርፑል ክንድህስስ ኢና። ንደገፍቲ ሊቨርፑል እንኳዕ ሓጎሰኩም እናበልና ንምክትታልኩም ብኽብሪ ንዕድም። ክለብ ሊቨርፑል ቅድሚ 128 ዓመታት ማለት ኣብ 3 ሰነ 1892 ዓመተ ምህረት እያ ተመስሪታ። ኣብ 1970ታት ከምኡ ድማ 1980ታት ብመሪሕነት ኣሰልጠንቲ ቢል ሻንክሊ፣ ቦብ ፓይስሊ፣ ጆይ ፋጋንን ኬኒ ዳልግሊሽን ኣብ መድረኻት ውሽጢ ሃገርን ኣህጉራዊ ኤውሮጳን ንግስቲ ኮይና ብርክት ዝበለ ዋናጩ ዓቲራያ።
ቅድሚ 30 ዓመታት ልክዕ ንምዃን ድማ ኣብ 28 ሚያዝያ 1990 ሊቨርፑል ብኣላይነት ዓላሚ ሰር ኬኒ ዳልግሊሽ ንኪው ፓርክ ሬንጀርስ 2-1 ሲዕራ ንመወዳእታ ግዜ ንዋንጫ ቀዳማይ ዲቪዥን እንግሊዝ ድሒሩ ብሓድሽ ኣገባብ ምስ ተወደበ ድማ ፕሪምየር ሊግ ተባሂሉ ንጽዋዕ ዝዓበየ ውድድር ተሃገር ተዓዊታትሉ ብድሕሪኡ ኣብ ዝነበረ 30 ዓመታት 3 ዋናጩ ኤፍኤ 4 ጽዋዕ ኤፍኤል 2 ዋናጩ ሻምፒዮንስ ሊግ ኤሮፓ ሓንቲ ጽዋዕ ሊግ ኤሮፓ 3 ሱፐር ካፕ ኤሮፓ ሓንቲ ዋንጫ ሻምፒዮን ክለባት ዓለም ትዕተር ዳ እምበር ንዋንጫ ፕሪምየር ሊግ ኢዳ ከተንብረላ ኣይከኣለትን ከም ውፅኢት ናይዚ ኣደዳ መላገፅን መወራዘይን ደገፍቲ መተሃላለኽቲ ጋንታታት ክትከውን ተቐሲበያ እታ ጋንታ 1990 ንመወዳእታ ግዜ ሻምፒዮን እንግሊዝ ድሕሪ ምዃና ብፍላይ ድማ ዳግማይ ገጽታ ዋንጫ ከራየት ብድሕሪኡ ኣብ ዝነበረ 367 ሳምንታት ኣብ ዓለምና ዝተፈላለዩ ኩነተ ፍጻሜታት ተኻይዶም እዮም ንኣብነት ኤርትራ ሉኣላዊት ሃገር ካብ እትኸውን 29 ዓመታት ሓሊፉሎ ወዲ 2 ዓመት ዝነበረ ሊዮኔል ሜሲ ዓብዩ ብውልቁን ምስ ክለብ ባርሰሎናን ኮይኑ ማልያ ዘይብሉ ዋናጩ ኣልዒሉ ሕብረት ሶቪየት ነበር ፈሪሳ ንሩስያ ሓዊስካ ናብ ዝተፈላለዩ ሃገራት ተማቒላ ድሕሪ ናይ 27 ዓመታት ማሕዩር ካብ ማእሰርቲ ካብ ዝፍታሕ 3 ወርሕ ጥራይ ኣቕፂሩ ዝነበረ ኔልሰን ማንዴላ ፕረዚደንት ደቡብ ኣፍሪቃ ኮይኑ ብፍቓዱ ካብ ስልጣን ተሰናቢቱ ጽቡቕ ናይ ጥሮታ ግዜ ሕሊፉ ካብዚ ዓለም ብሞት ካብ ዝፍለ 7 ዓመታት ክመልእ ተቐሪቡሎ ቀንዲ መተሃላለኽቲ ሊቨርፑል ዝኾነት ማንቸስተር ዩናይትድ ኣብ ትሕቲ ሰር ኣሌክስ ፈርግሰን ብድሕሪ 3 ዓመታት ፋልማይ ተዓዋቲት ጽዋዕ ፕሪምየር ሊግ ድሕሪ ምዃና ናይ ዓወት ጉዕዞ ኣብ ምቕጻል ብሓፈሻ 13 ግዜ ሻምፒዮን እንግሊዝ ኮይና ካልእ ብዙሕ ፍጻሜታት ንምዝርዛር እውን ይከኣል እዩ ንሊቨርፑል ናይ መወዳእታ ዋንጫ ፕሪምየር ሊግ ዘሕቑፋ ሰር ኬኒ ዳልግሊሽ ኣብ ወርሒ ለካቲት 1991 ድሕሪ ምስንባቱ እታ ጋንታ ነታ ጽዋዕ ናብ ከብሓ ንምምላስ ክሳብ 2015 በብግዚኡ 7 ኣሰልጠንቲ ክትቅይር ክኢላ ኣብ 2001-2003 ኣብ ትሕቲ ኣሰልጣኒ ጀራርድ ሆሌር ኣብ 2008-2009 ብመንገዲ ዓላሚ ራፋ ቤኒቴዝ ኣብ 2013-2014 ኣብ ትሕቲ ኣሰልጣኒ ብሬንዳን ሮጀርስ ካልኣይ ተርታ ሒዛ ዝፈጸመቶ ዝበለጸ ደረጃ እንተዘይኮይኑ ነታ ዋንጫ ከደስስ ኣይከኣለትን ኣብ ፈለማ ዋርሕ ናይ ዓመተ ስፖርት 2015-16 ሊቨርፑል ብተደጋጋሚ ነጥቢ ከተጥፍእ ድሕሪ ምጽንሓ ኣብ ወርሒ ጥቅምቲ ብዌስትሃም 3-0 ተዋሪዳ ኣብ 10 ተርታ ክትስራዕ ተገደደት ኣብዚ እዋን ሊቨርፑል ክብራን ዝናኣን ባይታ ዘቢጡ ነበረ በካይዳን ውፅኢትን ጋንቶም ዕግበት ዘይጸንሖም ብኩባንያ ፈንዌይ ስፖርትስ ግሩፕ ዝፍለጡ ወነንቲ ሊቨርፑል ንብሬንዳን ሮጀርስ ዝትክእ ሓድሽ ኣሰልጣኒ ኣብ ምንዳይ ተዋፈሩ ኣብ ጀርመን ምስ ክለብ ቦሩሽያ ዶርትሞንድ ኮይኑ ብትሑት ፊናንሳዊ ዓቕምን ብዙሕ ተፈላጥነት ዘይነበሮም ተጻወትን ኣንጻርታ ዝሃብተመትን ዝሓየለትን ጀርመናዊት ክለብ ባየር ሙኒክ ገጢሙ 2 ግዜ ሻምፒዮን ቡንደስሊጋ ክኸውን ዝበቕዐ ዮርገን ክሎፕ ኣብ ዓይኖም ኣተወ ነቲ ሰልጣኒ ፕሬዚደንት ናይቲ ኩባንያ ማይክል ጎርደን ኣሜሪካውያን ወነንቲታ ኩባንያ ጆን ሄንሪን ቶም ቨርነርን ምስ ክኢላታት ሕጊ ብሓባር ኮይኖም ነቲ ኣቐዲሙ ንክለባት ማንቸስተር ዩናይትድ ማንቸስተር ሲቲን ቶተንሃምን ተሓሲሞን ዝነበረ ኣብቲ እዋን እቲ ንዶርትሞንድ ሓዲጉ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ውራይ ምዝንጋዕን ዕረፍቱን ዝገብር ዝነበረ ክሎፕ ረኺቦም ኣዘራርብዎ ክሎፕ ድማ ፈቓደኛ ብምዃን ዕረፍቱ ቋሪጹ ናብ ከተማ ሊቨርፑል ኣምርሐ ብሸሞንተ መጋቢት 2015 ናይ 3 ዓመታት ውዕል ብምእታው ስርሑ ጀመረ ክሎፕ ንመጀመርያ ግዜ ጋዜጣዊ መግለፂ ንምሃብ ምስ ደገፍቲ ጋንቱ ንምልላይን ኣብ ቀድሚ ማዕከናት ዜና እንግሊዝ ኣብ ዝቐረበሉ ንነብሰይ ባዕለይ ክገልጻ ይደሊን እየ ኣነ ተኣምር ክገብር ከም ዝኽእል ዝኣምን ሰብ ኣብዚ ክፍሊ ኣሎ ድዩ ኣይፋል ኣነ ካብ ሽቫርዝቫልድ ዝተባሃለ ከባቢ ናይ ጀርመን ዝመጻኹ ተራሰብ እየ ኣደይ እዚ ዝረኽቦ ዘለኹ እኳ እንተዘይተረዳእቶ ምናልባት ኣብ ቀድሚ ቴሌቭዥን ኮፍ ኢለ ትከታተለኒ ትህሉ እያ ግን ባይ ሕብንቲ እያ ሕጂ እውን ኣነ ተራሰብ እየ ኣዝዩ ንፉዕ ዘይኮነ ማእከላይ ተጻዋታይ ዝነበርኩ ኣብ ካልኣይ ዲቪዥን ንክለብ ማይንዝ ብምዕላም ናይ ኣሰልጣንነት ስርሐይ ጀመርኩ ድሕሪኡ ኸኣ ንክለብ ቦሩስያ ዶርትሞንድ ን7 ዓመታት ክመርሕ ዕድል ዝረኸብኩ እየ ሕጂ ድማ ናብዚ መጽእ ኣለኹ ብስርሐይ ክዓግብ ተስፋ ገብር ብምባል ነቲ ሆዜ ሞሪኖ ኣብ 2004 ኣሰልጣኒ ክለብ ቼልሲ ኮይኑ ናብ እንግሊዝ ኣብ ዝመጸሉ ኣነ ፍሉየ ኢሉ ምስ ነብሱ ኣላልዩና እሞ ንስኻኸን ነብስኻ ብኸመይ ትገልጻ ዝብል ሕቶ መሊሱ ብድሕሪዚ ክሎብ ፕሪምየር ሊግ ኣዝዩ ከቢድ ውድድር እዩ መወዳድርትና ድማ ቀለልቲ ይኮኑን ንኽንዕወት 20 ዓመታት ክንጸንሕ ኢና ኣይብለኩምን እየ ኣብ ውሽጢ እዚ ዝመጽእ 4 ዓመታት ግን ብርግጽ ዋንጫ ክንዓትር ኢና ኣብዚ እንተዚዓቲርና ምናልባት ናብ ስዊዘርላንድ ከይደ ዋንጫ ከልዕል ኣለኒ ብምባል ቃልኣት እዩ
ንሱ ብተወሳኺ ንመንፈስ ናይቶም ንዓመታት ገጽ ዋንጫ ፕሪምየር ሊግ ንምርኣይ ተሃንጢኦም ብፍላይ ድማ ኣብ 2014 ኣብ ድርኩኺት ሻምፒዮንነት በፂሖም ሕልሞም ድሕሪ ምብናኑ ኦሮማይ ካብዚ ዝዓቢ ዝበለጸ ዕድል ኣይርከብን እዩ ደጊም ጽዋእ ፕሪምየር ሊግ እናዓትረሉ ዘመን ዝመጽእ ኣይመስልን ብዝብል ተስፋ ቆሪጾም ዝነበሩ ገለ ደገፍቲ ሊቨርፑል ዝተረድኦ እዩ ዝመስል ካብ ተጠራጠርቲ ናብ ኣመንቲ ክንቅየር ኣለና ብምባል በቲ ፍሕሹ ገጹን ፍሽኽቱን ንብምልኦም ብሊቨርፑል ዝሓሙ ወገናት ተስፋ ዘርኣሎም ኣብ ስታድየም ኣንፊልድ ካብ መቐየሪ ክዳን ናብ ሜዳ ክትወፅእ ከለኻ ኣብ ክልቲ ወገን መውፂ ኣብ መንደቕ ዚስ ኢስ ኣንፊልድ ማለት እዚ ኣንፊልድ እዩ ዝብል ጽሑፍ ኣሎ ነዚ ጽሑፍ እዚ ኣሰልጣኒ ታጋንታ ዝነበረ ቢል ሻንክሊ ኣብ 1974 ኣብ ተጻወቱን ኣንጻር መጋጥምትን ስነ ኣእምራዊ ጽልዋ ንምሕዳር ማለት ተጻወቱ ኣብ ሜዳኦም ከም ዘለዎ ፈሊጦም ሞራል ክገብሩ እቶም ተጻዋቱ ድማ በንጻሩ ራዕዲ ንኽሕድሩ ኢሉ ዝለጠፈ እዩ ንብዙሕ ዓመታት ከዓ ተጻወቲ ሊቨርፑል ናብ ሜዳ ክኣትውን ከለዉ ነዚ ጽሑፍ ብከብዲ ኢዶም ዳሲሶሞ ይኣትዉ ነይሮም ክሎብ ግን እቶም ተጻወቲ ናትና ዝብልዎ ዋንጫ ክሳብ ዝስፍስፉ ነቲ ኣርማ ክለብ ሊቨርፑል ዘለዎ ጽሑፍ ከይትንክፍዎ ኣገዶም ንመጋጥምትኻ ውትፍ እናበልካ ኩዕሶ ብግቡእ ንኸይቀባበሉን ዋሕዚ ጸወታኦም ብምኽላፍ ድማ ብቕጽበት ህጹጽ መጥቃዕቲ ምፍጻም ማለት ጀገን ፕረስ ዝብል ስልቲ ጸወታ ኩዕሶ እግሪ ኣብ ተጻወቱ ብምስራጽ ንጥፈታቱ ዘካይ ዝነበረ ክሎብ ካብ እዋን ናብ እዋን ኣብ ታጋንታ ሮይ ምምሕያሻት ከምጽእ ከኣለ ድሕሪ 4 ወርሕ ንጋንቱ ናብ ግጥም ዋንጫ ፍጻሜ EFL ኣብጽሕዋ እኳ እንተነበረ ኣብ ፍጻሜ ግን ብመንገዲ ፍጹም ቅላዕ ተሳዒሩ ነታ ዋንጫ ንማንቸስተር ሲቲ ኣሕሊፉ ሃበ ኣብ ወርሒ ግንቦት ክሎብ ንሊቨርፑል መሪሑ ኣንጻር ክለብ ሴቪያ ዋንጫ ሊግ ኤሮጳ ንምዕታር ኣብ ዝገጠመሉ 3-1 ተሳዒሩ ካልእ ጽዋእ ተነፍገ ኣብዚ እዋን እዚ 53 ዓመት መሊኡ ዘሎ ጀርመናዊ ዓላሚ ዋላ እኳ ኣብ ክልተ ፍጻሜታት ቀሪቡ ዋንጫ ክስእን እንተኻእለ ነታ ኣብ 10 ተርታ ተደርብያ ዝነበረት ሊቨርፑል ኣብ ውሽጢ 7 ወርሕ ናብ ክልተ ናይ ፍጻሜ ውድድራት ብምብጻሕን ኣብ ፕሪምየር ሊግ ድማ 8ይ ደረጃ ብምትሓዝን ንኡድ ስራሕ ሰሪሑ ከም እወታዊ ውጽኢት ናይ ስርሑ ድማ ወነንቲ ክለብ ሊቨርፑል ነዚ ጀርመናዊ ኣሰልጣኒ ተቐዳዲሞም ውዕሉ ከሳብ 2022 ኣናውሕሉ ኣብ ዝቐጸለ ዓመት ዮርገን ኣብ ፕሪምየር ሊግ 4ይ ደረጃ ብምሓዝ ነታ ን3 ዓመታት ኣብ ውድድር ሻምፒዮንስ ሊግ ኤሮጳ ካብ ምስታፍ ፖኺራ ዝነበረት ሊቨርፑል ናብቲ ውድድር ከም እትምለስ ገበራ ኣብ ዓመተ ውድድር 2017-18 ክሎብ ዝመርሓ ሊቨርፑል ኣብ ግጥም ፍጻሜ ሻምፒዮንስ ሊግ ኤሮጳ እኳ እንተቐረበት ሓላዊ ውልዳት ካሪዮስ ብዝፈጸሙ ሩኡይ ጉድለት ብሪያል ማድሪድ 3-1 ተረቲዓ ሕጂ እውን ዋንጫ ካብ ምውሳድ ተደረተት ኣብ ፕሪምየር ሊግ ግን 4ይ ተርታ ሒዛ ኣብ ውድድር ሻምፒዮንስ ሊግ ኤሮጳ ናይ ምስታፍ ዕድላ ኣውሓሰት ብክሎብ ካብ እዋን ናብ እዋን ብዘገምታ እናተሃንጸት ትኸይ ዝነበረት ሊቨርፑል ኣብ 2018-19 ኣብ ፕሪምየር ሊግ ኣብ ዓመት ሙሉእ ሓንሳብ ጥራይ ተሳዒራን 97 ነጥቢ ዝኣክል ኣዋህሊላን ክነሳ ብማንቸስተር ሲቲ ብሓንቲ ነጥቢ ተበሊጻ ካልኣይ ደረጃ ሓዘት ኣብ ውድድር ሻምፒዮንስ ሊግ ኤሮጳ ግን ኣብ ልዕሊ ቶተንሃም 2-0 ብምዕዋት ንሻድሻይ ግዜኣ ዋንጫ ሻምፒዮንስ ሊግ ኣልዓለት የርገን ክሎብ ድማ ነተጻወቱ ነቲ ኣብ ውሽጢ ስታድየም ጋንትኡ ዝርከብ This is Anfield ዝብል ልጥፎ ብከብዲ ኢዶም ዳሲሶሞ ናብ ማእከል ሜዳ ክኣትዉ ፈቐደሎም ኣብ ውሽጢ 4 ዓመታት እንተወሓደ ሓንቲ ዋንጫ ክንዓትር ኢና ኢሉ ቃል ዝኣተወ ክሎብ ምስ ሊቨርፑል ካብ ጽምበር በዛ ዋንጫ ኣሃዱ ኢሉ ምጀመረ ዋንጫ ሱፐር ካፕ ኤሮጳ እውን ኣስዓበ ብምቕጻል ነታ ሊቨርፑል ኣብ ታሪኻ ኣብ ካብ ሓምቢራታ ዘይትፈልጥ ዋንጫ ሻምፒዮን ክለባት ዓለም ኣቢዱ ኣትዋ ንልዕሊ 3 ዓሰርታት ዓመታት ዋንጫ ፕሪምየር ሊግ ክወስዱ ቢጎም ግናኸ ባህጎም ዘስመሩ ደገፍቲ ዝበዝሑ ንክለቦም ተስፋ ብዘይምቑራጽ እኳ እንተደገፍዋ ኣብ ቀረባ ግዜ ሻምፒዮን ፕሪምየር ሊግ ክኾኑ ድዮም ዋላስ ኣይፋልን ግን ልዑል ጥርጣረታት ነይርዎም እዩ ይኹን እምበር ትርኑዕ ዓወታት ክሎብን ኣብ ክለቦም ዝረኣይዎ ዓብ ለውጥን ንተስፋኦም ከሕድሶ ክኢሉ እዩ ዝተሓደሰ ተስፋ ሒዞም ድማ ናብ ወቕቲ ውድድር 2019-2020 ኣተዉ ኣብ ፈለምቲ 6 ተኸታተልቲ ግጥማት ተዓዊቶም ከኣ ንመወዳድርቶም መሬት ብእዋኑን ከሎ ብ5 ነጥብታት ራሕሪሖሞም ተመርቀፉ ደገፍቲ ኣንጻር መጋጥምቲ ጋንታታት ሊቨርፑል ከም ቆልዓ ትጎይሞ ግን ኣይተቕድሙን ከም ታሕርማዝ ኣብ ገረብ ደይቡ ኣብኡ ክጸንሕ ዘይከኣሎ ንስኹምን ብኸመይ ከም ዝደየብኩም ዘይፍለጥ ኣብ ላዕለዋይ ሰሌዳ ደረጃ ተሓኽርሞ ነዊሕ ከይሰረርኩም ድማ ትወድቁ ብምባል ኣባጨውሎም እንተኾነ ግን ጉዕዞ ሻምፒዮንነት ሊቨርፑል ዘይከም ዝሓለፈ ዓመታት ሉጋም ስለ ዘይነበሮ እቲ ባጫ ጥራይ ኮይኑ ዝተርፍ መሰለ ብውፅኢት ጋንቶኦም ባህታ ዝተሰምዖም ወነንቲ እታ ክለብ ንክሎብ ብሓድሽ ውዕል ክሳብ 2024 ኣሰርዎ
ሊቨርፑል ምስ ቀንዲ ተጻያ ማንቸስተር ሲቲ ዝነበራ ናይ ነጥቢ ፍልልይ ኣብ ወርሒ ታሕሳስ ናብ 9 ኣብ ዘስፋሕትሉ ሆዜ ሞሪኖ ዝርከቦም ክኢላታት ኩዕሶ እግሪ ንሊቨርፑል ሻምፒዮን ካብ ምዃን ዝዓግተ ሓይሊ ከም ዘየለ መስከሩ። እቲ ሕቶ ኸኣ ሻምፒዮን እትኸውን ጋንታ መን ኮን ትኸውን ካብ ዝብል ሓሊፉ ካብ ጾታ ናብ ጾታ ብዓወት ትገስግስ ዝነበረት ሊቨርፑል ነዛ ዓመት ከይተሰዓረት ተዛዝመዶ ዋላስ ኣይፋልን ናብ ዝብል ተለወጠ። እታ ጋንታ ድሕሪ 44 ተኸታተልቲ ግጥማት ፕሪምየር ሊግ ብዋትፎርድ 3-0 ተሳዒራ ጉዕዞ ዘይተሰዓርነታ ተጥፍእ ዳ እምበር ሻምፒዮን ናይ ምዃን ዕድላ 99.99 ሚእታዊት ተረጋጊጹ ስለ ዝነበረ ደገፍታ መዓልታት መዛዘመ ጥራዮም ዝቖፅሩ ነይሮም። ኣብ ከምዚ ዝበለ ህመት ኣብ መወዳእታ ወርሒ ታሕሳስ ኣብ ቻይናዊት ከተማ ውሃን ዝጀመረ ለበዳ ሕማም ኮሮና ቫይረስ ፍሑኽ እናበለ ኣብ ሓፂር እዋን ኣብ መላእ ዓለም ከስፋሕፍሕ ግዜ ስለ ዘይወሰደ ንእንግሊዝ ከም ካልኦት ሃገራት እምባሕበላ። ኣሰልጣኒ ኣርሰናል ማይክል ኣርቴታ በዚ ቫይረስ ድሕሪ ምልካፉ ድማ ውድድር ፕሪምየር ሊግ ደው በለ። መላእ ዓለም በዚ ሕማም ድሕሪ ምዕፀዋ ቀጻልነት ኩዕሶ እግሪ ኣብ ምልክት ሕቶ ኣተወ። ፕሪምየር ሊግ ክፍጸም 9 ጾታታት ተሪፍዎን ከሎ እቲ ውድድር ኣብ ዝተቋረጸሉ ሊቨርፑል ካልእይቲ ኮይና ትስዕባ ንዝነበረት ማንቸስተር ሲቲ ብ25 ነጥቢ ትመርሓ ነበረት። ክንድዚ ዝኣክል ፍልልይ ተነጺፉን ከሎ ገለ ወገናት እቲ ውድድር ጠቕሊሉ እንተተቋሪጹ ሊቨርፑል ናይ ሻምፒዮንነት ክብሪ ክትጎናጸፍ ኣለዋ ኢሎም ክምግቱን ከለው ገለ ኸኣ እዚ ግቡእ ኣይኮነን፣ ሻምፒዮንነት ወረድቲ ጋንታታት ዘይብሉ እቲ ውድድር ሙሉእ ብምሉእ ክስረዝ ኣለዎ በሉ። ከምዛ ዓይነት ኩነታት እንተዳጋጢሙ እንታይ ዓይነት ስጉምቲ ክውሰድ ከም ዝግባእ ዝድንግግ ሕጊ ብዘይምጽንሑ ድማ ሻምፒዮንነት ሊቨርፑል ኣብ ዓብዪ ምልክት ሕቶ ኣተወ። ኣብ ሜዳ ብእግሪ ዘይተጻዕዱ ሊቨርፑላውያንን ደገፍቶምን ድሕሪ 30 ዓመታት ከርእይዎ ዝሓለኑ ጽምኢ ሻምፒዮንነት ብሰንኪ ሕማም ኮሮና ቫይረስ ከይኩለፍ ኣብ ዓብ ስጋት ኣትዮም ከብዶም ሓቆፉ። ሓለቓ ጋንታ ሊቨርፑል ጆርዳን ሃንደርሰን ኣብ ህይወተይ ካብ ልበይ አንቂሌ ዘዕረክዎ ጸሎት እንተደኣ ነይሩ ዓመት ሙሉእ ዝተመዝገበ ውፅኢታት ተሰሪዙ እቲ ውድድር ፍሩስ ንኸይከውን እዩ ምባሉ ናይዚ ምስክር እዩ። ድሕሪ 3 ዋርሕ ናይ ስጋኣትን ሻቕሎትን እዋናት ውድድር ፕሪምየር ሊግ 17 ሰነ ክቕጽል ምዃኑ ድሕሪ ምቅልሑ ሊቨርፑላውያን ኣስተሪሖም ዘይኮነስ ገቦ ልቦም ኮይኖም ከም ጥንስቲ መዓልታት ክጽብጽቡ ጀመሩ። ሻምፒዮን ንኽኾኑ ክልተ ዓወታት ጥራይ ዘድልዮም ዝነበራ ሊቨርፑል ውድድር ድሕሪ ምቕጻሉ ኣብ ፈለማ ምስ ኤቨርተን ብዘይሸቶ ማዕረ ክፈላለዩን ከለዉ ብረቡዕ 24 ሰነ ኣብ ዝገበሩ ቀጻሊ ግጥም ንክሪስታል ፓላስ ኣሌክሳንደር ኣርኖልድ፣ መሐመድ ሳላሕ፣ ፋብያንን ሳዲዮ ማነን ብዘቑፀርዎን ጎላት 4-0 ዳሃቕዋ። ቁፅሪ ማልያ ናይዞም ተጻወትን ተዳሪና ኣሌክሳንደር ኣርኖልድ 66፣ ሳላሕ 11፣ ፋብዮ 3፣ ማነ ቁፅሪ 10 እዩ። ናይዘን 4 ማልያታት ድምር 9 እዩ። ሊቨርፑል ንመወዳእታ ግዜ ሻምፒዮን ፕሪምየር ሊግ ዝኾነትሉ ዓመተ ምህረት ድማ 9 እዩ። ዘገርም ምግጥጣም። ንጽባሒቱ ሐሙስ ማንቸስተር ሲቲ ምስ ቸልሲ ኣብ ዘሰላሰለቶ ጾታ 2-1 ተሰዓረት። ኣብዚ ምሸት ዘጋጠመ ፍሽለት ማንቸስተር ሲቲ ነቶም ንልዕሊ 11 መዓልታት ወይ 367 ሳምንታት ወይ ድማ 30 ዓመታት ብዘይ ምስልካይ ተጸበዩ ኩዕሶ እግሪ ሃይማኖቶም ስታዲዮም አንፊልድ ድማ እዚ መቕደሶም ዘ ሬድስ ወይ ድማ ቀያሕቲ ብዝብል ስም ዝፍለጡ ሊቨርፑላውያን ብሕሳባዊ ስልዒት ሻምፒዮን ፕሪምየር ሊግ ዓመተ ውድድር 2019-20 ንኾኑ ኣብቅዖም። ተጻወቱን ብምሎም ኣባላቱን ንግጥም ቸልሲን ማንቸስተር ሲቲን ብሓባር ኮይኖም ኣብ ሆቴል ንኽዕዘቡ ዘገደደ ክሎፕ ጸወታ ንኽፍጸም ሒደት ደቓዮም ዝተረፎ ጀርመን ናብ ዝነበሩ በዓልቲ ቤቱ ኡላ ደቁ ማርክን ዴንስን ደው ኢሉ ኣዘ ዘፍቅረኩም ድሕሪ ሒደት ካልኢታት ድማ ታሪኻውን ዓብዪ ብስራትን ከበስረኩም እየ በሎም። ነዊሕ ከይጸንሐ ዳኛ ናይ መዛዘም ፊስካ ምስ ነፍሐ ንክብሪ ሻምፒዮንነት ጋንቱ ምስቶም ብሰንኪ ሕማም ኮረና ናብ እንግሊዝ ክገሹ ዘይከኣሉ ስድሩ ብሓባር ብመስመር ቴሌፎን ጸንበልዎ። ብምቕጻል መደበር ቴሌቪዥን ስካይ ስፖርት ናብቲ ንሊቨርፑል ካብ ዝሕዛ ንዕድጊ ተጻወቲ 89 ሚልዮን ጥራይ ጽሩይ ወጻኢታት ዝገበረ ክሎብ ደው ኢላ ናብ ቀጥታዊ ፈነወ ጸንበረቶ። ንሱ ኸኣ ብሓጎስ እናነብዐ ነዚ ዓወት ዘብቅዓና ናይ ዛጋንታ ሕሉፍ ታሪኽ እዩ። እቲ ታሪኽ ነተጻወተይ ንምንቕቓሕን ንምብርታዕን ተጠቒሞሉ እየ። ኣነ 4 ዓመታትን መንፈቕን ጥራየ ተጸብየ። ናይ ዛጋንታ ቀርሲ ዝኾኑ ከም በዓል ዳልግሊሽ ነዚ ዓወት ንኽርዩ 30 ዓመታት ተጸብዮም እዮም። ንሊቨርፑል ንልዕሊ 20 ዓመታት ኣብ እንግድዑ ጼሩ ክኸይድ ዝኽኣለ ስቴቨን ጀራርድ ነዚ ኣይረኸቦን። ስለ ዝኾነ ድማ እዚ ዓወት ንዕኦም ዝውፍዮ ኢሉ ሻምፒዮንነት ሊቨርፑል ዕላው ምስ ኮነ ብ10ታት ኣሽሓት ዝቑጸሩ ደገፍታ ጋንታ መምርሒታት ምግታእ ሕማም ኮሮና ቫይረስን ድሕነት ህይወቶምን ኪዓጠጦም ናብ ስታዲዮም አንፊልድ ብምጓዓዝ ቀይሕ ርችትን ቀይሕ ትክን ወሊዖም ብመዝሙር ሳዕስዒትን ደርፍን እናጨደሩ ንምድረ ሰማይ ኣይትጽርና በልዋ።
ብፍላይ ድማ ነታ you will never walk alone ማለት ወትሩ ኣብ ጎንኹም ኣለና እትብል ልምት መዝሙሮም ኣብ መላእ ከተማ ሊቨርፑል ክሳብ ሰዓት 5 ወጋሕታ ከዝምርዋ ሓደሩ ተስፋ ደቂ ሰባት ጸልሚትሉ ኣብ ዘሎ ዘመነ ኮሮና ዓወት ክለቦም ብርሃን ኮይኑ መጽናንዕ ኾኖም ካብ ብርክት ዝበላ ጋንታታት ገዳይምን ንጥፋትን ኣሰልጠንትን ተጻወትን ፍሉጣት ሰባትን ናብ ክለብ ሊቨርፑል ናይ ዮሃና መልእኽቲ ወሓዘ ንማንቸስተር ዩናይትድ ኣብ 1986 ክሕዛን ከሎ እቲ ዝዓበየ ብድሆይ ኣብዚ እዋን እዚ ዘሎ ኩነት ዘይኮነስ ንሊቨርፑል ካብ ዙፋና ሙራድዩ ብምባል 13 ግዜ ሻምፒዮን ብምዃን ነታ ንመድረኽ ኩዕሶ እግሪ እንግሊዝ ብሒታቶ ዝነበረት ሊቨርፑል ካብ ዙፋና ዘውረደ ሰር ኣሌክስ ፈርግሰን ኣሰልጣኒ ሊቨርፑልን መተሓላለኽቱን ዝነበሩ ሰር ኬኒ ዳልግሊሽ እዚ ኩዕሶ እግሪ እምበር ኩናት ኣይኮነን ዮሃና ዘይንብለሉ ምኽንያት የለን ስለዚ እንቋዕ ሓጎሰኩም ብምባል ናይ ዮሃና መልእኽቲ ሰደድሉ ላዕለዋይ ፈጻሚ ክለብ ሊቨርፑል ማይክል ሮቢንሰንን ተጻዋታይ ጋንታ ዝነበረ ፊል ቶምሰንን ብወገኖም ናብ ዙፋንና ተመሊስና ኣለና ብምባል ብወግዒ ኣውጆም ብሓፈሻ 43 ዓበይቲ ዋናጩ ዘለዓለት ሊቨርፑል ናይ እንግሊዝ ዝበለጸት ዕውቲ ክለብ ብምዃን ናብ ክብራን ዙፋናን ዳግማይ ክድይብን ከላ ማንቸስተር ዩናይትድ ከዓ 42 ዓበይቲ ዋናጩ ኣብ ከብሓ ኣትያ ትርከብ ኣብ ፕሪምየር ሊግ 19 ግዜ ሻምፒዮን ዝኾነት ሊቨርፑል ንመቐናቕንታ ዩናይትድ ክትማዕራርያ ገና ሓንቲ ዋንጫ ትተርፋላ ነዛ ዋንጫ ኣብ ዝመጽእ ዓመተ ስፖርት ከተምጻድያ ወይ ሳይፋልን ዕድመን ጥዕናን ተሂብና ሓቢርና ክንርኢና ደጊምና ንደገፍቲ ሊቨርፑል እንቋዕ ሓጎሰኩም እናበልና ሰላምን ጥዕናን ብምምናይ ክሳብ ዝመጽእ ሰሉስ ንሰናበተኩም ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ